እዚ ትሪእዎ ዘለኹም ቲክቶከር እዩ ወይ ከዓኒ ኣብ ቲክቶክ ቪድዮ እዩ ዝሰርሕ። እንተኾነ ግን ኣብዚ ቀረባ እዋን ብተደጋጋሚ ክዝርግሖም ዝጸንሐ ነገራት ግን ንዕኡን ንስድርኡን ኣብ ሓደጋ ኣእትዮም ንዕኡ እውን ክሳብ ሞት ኣብጺሖሞ ኣለዉ። እዚ ከዓኒ ንብዙሓት ሰባት ምስጢር ኮይኑ ተሪፉ ኣሎ። ስለዚ እዚ ሰብ እዚ ዝዝርግሖም ዝነበሩ ቪድዮታትን ከምኡ እውን ክሳብ ሞት ከብጽሖ ዝኸኣለ ነገርን ክንርኢ ኢና። ስለዚ ሰፋውያን መደብ ሳይጽንሑ፣ let's go። ቅድሚኡ ግን ቅድሚ ናብ ቀንዲ ኣርእስትና ምኻድና እዛ ቪድዮ እዚኣ ርእይዋ። ሰላም ነዛ ቪድዮ ትከታተሉ ዘለኹም ኣሕዋት፣ ሽመይ ደጀን ይስሐቅ በሃል፣ ተቐማጢ ሃገረ ስዊዘርላንድ። ንዕለት 25 ወርሒ 2 ናይዚ ወርሒ እዚ ምስ ሓወይ ሃኒባል ብዙሕ ጻዕርን ድኻምን ብብዙሕ ባጀትን ዝፈሰሳ ወላዲት ሃገረይ ዝሰመነ ኣልቡም ክንዝርግሕ ተዳሊና ኣለና። እዚ ኣልቡም ክንጅምራ እንከለና፣ ፍርቂ ኣታዊኣ ንናብ ስደት ንዝርከቡ ኤርትራውያን፣ ኣብ ስደት ንዝርከቡ ኤርትራውያን ህጻናት ክንውፍያ ኢና ተሰማሚዕና ጀሚርናያ። ሕጂ ድማ እግዚኣብሔር ይመስገን እነ መፈጸምታ ኣብጺሕናያ። ሕጂ ድማ ዳግማይ ተዘራሪብና፣ ምሉእ ኣታዊኣ ንህጻን ሚክያስ ምስ ሓፍቱ ክትከውን፣ ከነወፍያ ተረዳዲእና ኣለና። ንዓና ደገፍ ንስድራ ህጻናት ከኣ ንእሽተይ ናይ ተስፋ ጩራ ክንኮኖም በዚ ኣጋጣሚ ነሲዲ ገዚእኩም ብምስትምቓር ክትተሓባበሩና ብትሕትና ንሓትት። ነዞም ተስፋ ጽባሕ ዝኾኑ ህጻናት ሎም በብዓቕምና ንሓግዞም። ኣምላኽ ብዓይኒ ምሕረቱ ይጠምተና። ኣሜን። ክትረኽቡና ንትደልዩ ኸኣ ኣብዚ ታሕቲ ኣድራሻና ንጽሕፈልኩም ኢና፣ ኣብኡ ጌርኩም ክትረኽቡና ትኽእሉ ክሕብረኩም እፈቱ። ሓውኹም ደጀን ይስሐቅ። ፒስ። ከም ሰምዖ ዝጸናሕኩም ደጀን ይስሐቅ ይበሃል። ሓዳሽ ኣልቡም እዩ ሰሪሑ ዘሎ። ስለዚ ነዛ ዝሰርሓ ሓዳሽ ኣልቡም ከዓኒ፣ ንህፃን ሚልክያስ ንምሕጋዝ ብመልክዕ ሲዲ ሸይጡ ካብኣ ዝተረኽበ ኣታዊታት ከዓኒ ንሚክያስ ክሕግዝ እየ ዝብል ዘሎ። ስለዚ ኣዝዩ ዝድገፍ ሓሳብ እዩ ማለት እዩ። ስለዚ ንህፃን ሚክያስ ንምሕጋዝ ከምኡውን ናይ ደጀን ሓዳሽ ኣልቡም ንምስማዕ ከዓኒ በዚ ደዊልኩም ገዚእኩም ኣስተማቕርዋ ክብለኩም ደሊ ማለት እዩ። ስለዚ ናብ ናይ ሎማዓንቲ ርእስና ንኸይድ። ሽሙ ኣንድሬው ዳውሰን ይበሃል። ናይ ቲክቶክ ዝጥቀመሉ ኣካውንት ከዓኒ ኣንዲ ካፕቲያ ትብል። ሰብ እዚ ኣብ ቲክቶክ፣ ከም ኖርማል፣ ቲክቶክ ተጠቃማይ ፖስት ይብል ነይሩ ማለት እዩ። ደሓር ግን ኣብ ኣፕሪል 9 2022 ሓንቲ ቪድዮ ፖስት ኢሉ ማለት እዩ። እታ ቪድዮ ርእስታ ከዓኒ "It's a giant" ትብል ነይራ። እዚኣ ትመስል ረእይዋ። What is it? It's a person, dude. No, seriously, pull over, pull over. There's a person standing there. No, it's not. Dude, if you seen what I seen right now, ከም ሰምዖ ጽናሕኩም ኣንድሬው ዳውሰን ከምኡውን ምስኡ ኣብ መኪና ምስኡ ዘሎ ካልኣዩ ማለት እዩ ኣብ መንገዲ እንዳኸዱ እዩ፣ ኣብ ውሽጢ ካናዳ፣ ካናዳ እዮም ዝቕመጡ። ስለዚ ኣብ ውሽጢ ካናዳ እንዳኸዱ ከለዉ ብርሑቕ ሓደ ነገር ሪኦም ማለት እዩ። ስለዚ ኣዝዮም ርሒቖም ስለ ዝነበሩ ከዓኒ፣ ዙም ገይሮም ክስእልዎ ፈቲኖም ማለት እዩ። ስለዚ እዚ ዝረኣይዎ ነገር ከዓኒ ልክዕ ሰብ እዩ ዝመስል፣ ግን ከኣ ኣዝዩ ርሒቑ ስለ ዘሎ ክንድኡ ዲስታንስ ከኣ ሰብ ኖርማል ሰብ ተዝኸውን ክረአ ይክእልን እዩ። ስለዚ እዚ ገጅፍ ፍጥረት እዩ ኢሎም እዮም ዝካትዑ ዘለዉ ማለት እዩ። ሓደ ገጅፍ ፍጥረት እዩ ብምባል እዮም ዝካትዑ ዘለዉ። ድሕሪ እዚ ነዛ ዝሰኣላ ቪድዮ ሓደ ገጅፍ ፍጥረት ብምባል ኣብ ናቱ ቲክቶክ ፔጅ፣ ፖስት ኢልዋ ማለት እዩ። ነዛ ቪድዮ እዚኣ ከኣ ብዙሕ ሰብ ካብቲ ቅድሚ ሕጂ ዝሰርሖ ዝነበረ ቪድዮታት ብዙሕ ሰብ ከኣ ርእይዋ ማለት እዩ። እንተኾነ ግን ዝበዝሑ ሰባት ፌክ ምዃኑ እዮም ዝዛረቡ ነይሮም። ድሕሪ እዚ ኣንድሬው ከኣኒ ዝረኣዮ ነገር ሓቂ ምዃኑ ንኽእመን ከኣኒ ናብቲ ዝረኣየሉ ቦታ ተመሊሱ ዝሓሸት ካሜራ ስታንድ ገለ ሒዙ ናብቲ ቦታ ከይዱ ማለት እዩ። ድሕሪ እዚ ዝረኸቦ ቪድዮ ወይ ከዓ ዝረኣዮ ነገር ከዓ ንርኣዮ። And it's not even there anymore, too. That's where it was yesterday. ድሕሪ እዛ ቪድዮ እዚኣ ከዓ ብዙሕ ሰብ ከም ሲሪየስ ርእይዎን ክኣምንን ጀመረ። I just got stopped by, like, some CIA agent. He told me to turn around, said I'm trespassing. I said, "It's a public freaking" ዝሰምዖ ዝጸናሕኩም ከዓ ኣብቲ ከይድዎ ዝነበሮ ቦታ CIA ወይ ከዓኒ ናይ ኣሜሪካ ስለያ ክኸውን ይኽእል እዩ። ካብቲ መንገዲ ረኺቡ ክሓልፍ ከም ዘይክእልን፣ ካብዚ ንላዕሊ ክሕለፍ ከም ዘይክእልን ነጊሮሞ ማለት እዩ። ስለዚ፣ ከም ዝተመልሰን እዩ ዝነግር ዘሎ ማለት እዩ። ድሕሪ እዚ እውን፣ ሱቕ ኣይበለን፣ ምኽንያቱ ብዙሕ ሰብ ክጽሕፈሉ ጀሚሩ፣ ከይድካ ክትርኢ ከም ዘለካ፣ ከተረጋግጽ ከም ዘለካ ብምባል፣ ከምኡውን ቪድዮታቱ ብጣዕሚ ቫይራል ክኸይድ ስለ ዝጀመረ፣ ደጊሙ ናብቲ ቦታ ክኸይድ ጀሚሩ ማለት እዩ። ድሕሪ እዚ ደጊሙ ናብቲ ቦታ ምስ ከደ ከዓኒ እቲ ቅድሚ ሕጂ ርእይዎ ዝነበረ ገጅፍ ፍጥረት ዘይኮነስ፣ ካልእ ዝተፈለየ ነገር ርእዩ ይመጽእ ማለት እዩ። ስለዚ ሽዑ ዝሰርሓ ቪድዮ ከዓ ንርኣያ። ድሕሪ እዚ እውን ደጋጊሙ ክኸይድ ኣብ ዝጀመረሉ ዝረኣዮ ነገር ከዓ ንርአ። So they're extracting something out of here. There's two helicopters. ከም ትሪእዎ ዝፀናሕኩም ከዓኒ ኣብቲ ከባቢ ሄሊኮፕተር እዩ፣ ብብዝሒ ሄሊኮፕተር እዩ ክርኢ ጀሚሩ ማለት እዩ። ስለዚ ድሕሪ እዚ ከዓኒ ዝኾነ ነገር ከም ዘሎ ርግፀኛ ኮይኑ ክዛረብ ጀሚሩ ማለት እዩ። ቪድዮታቱ ብብዝሒ ሰብ ክሪኦ ጀሚሩ፣ ብዙሕ ሰብ ከዓ ክኣምኖ ጀሚሩ ማለት እዩ። ድሕሪ እዚ ድሕሪ ውሑዳት መዓልትታት ከዓኒ ኣብ ኣፍ ደገ ገዝኡ ዘጋጠሞ ከዓኒ ፖስት ኢልዎ ነይሩ። ስለዚ እንታይ ፖስት ከም ዝበለ ከዓ ንርአ። I think that's the same vehicle from. Hey! ከም ትሪእዎ ዝፀናሕኩም ከዓ ሓንቲ ታርጋ ዘይብላ መኪና ኣብ ኣፍ ደገ ገዝኡ ኮፍ ኢላ ከም ዘምሰየት እዩ ቪድዮ ዘርጊሑ ማለት እዩ። ድሕሪ እዛ ቪድዮ ድሕሪ ውሑዳት መዓልትታት ከዓኒ ንኩሉ ሰብ ምርዳእ ዝኣብዮ ቪድዮ እዩ ፖስት ኢሉ ማለት እዩ። ስለዚ እታ ቪድዮ ንርኣያ። Hey guys, I just want to give you an update. I'm not dead. I've just been busy with life. I couldn't get around to posting and updating you guys. So, update on what's been going on. Sorry to disappoint you guys, but all of the videos that I post, but all of the videos that I post, all the videos that I posted were scripted. They're just fake for entertainment. I'm sorry to disappoint you guys. I just need to give you a quick update. ስለዚ ከም ትሰምዑ ዝፀናሕኩም ኣለኹ፣ ኣይጠፋእኩን። ንውሑድ ግዜ ጠፊኡ ከም ዝፀንሐ እዩ ዝዛረብ ዘሎ። እቲ ቅድሚ ሕጂ ዝዘረጋሕክዎ ቪድዮ ከዓኒ ፌክ ምዃኑ ወይ ከዓኒ ንኢንተርቴይንመንት ወይ ንመዘናግዒ ኢለ እዩ ከምኡ ዝብል ነይረ እምበር ፌክ ምዃኑ ብምባል እዩ ዝዛረብ ዘሎ ማለት እዩ። ስለዚ ኣብዚ እንዳተዛረበ ከሎ ከዓኒ ከም ትሪእዎ ዝፀናሕኩም ንጎኒ እንዳጠመተ ወይ ከዓኒ ከምዚ ሓደ ሰብ ዝኾነ ዘገድዶ ዘሎ ወይ ዝእዝዞ ዘሎ ይመስል ኣሎ ማለት እዩ። ድሕሪ እዚ ነዛ ቪድዮ እዚኣ ብዙሕ ሰብ ምስ ረኣያ ከዓኒ ብዙሕ ሰብ ክሻቐለሉ ጀሚሩ ማለት እዩ። ዝኾነ ነገር ገይሮሞ ኣለዉ፣ ኢቭን ኣብ ዜናታት ከይተረፈ ክመፅእ ጀሚሩ ማለት እዩ። ስለዚ ብዙሕ ሰብ ከዓ ነቲ ንሱ ከይዱ ዝሰኣሎ ቦታታት ከይዱ ክስእሎ ጀሚሩ ማለት። ድሕሪ እዚ ድሕሪ እዛ ቪድዮ ድሕሪ ክልተ መዓልቲ ከዓኒ እዛ ቪድዮ እዚኣ ፖስት ኢሉ። You might not see me post ever again. My videos weren't fake. ከም ሰምዖ ዝፀናሕኩም ከዓ ድሕሪ ክልተ መዓልቲ እዛ ቪድዮ እዚኣ ዘርጊሑ። ድሕሪ ሕጂ ኣብ ቪድዮ ክትርእዩኒ ኣይትኽእሉን እንትኾኑ ግን እቲ ቅድሚ ሕጂ ዝሰራሕክዎ ቪድዮ ፌክ ኣይኮነን ብምባል እዛ ቪድዮ እዚኣ ሓፃር ቪድዮ ፖስት ኢሉ ማለት እዩ። ንፅባሒቱ ከዓኒ ሓንትን ናይ መወዳእታን ቪድዮ ዘርጊሑ። እዛ ቪድዮ እዚኣ ርኢና ንመለስ። What is that? ከም ትሪእዋ ዝፀናሕኩም ኣብቲ ከባቢ ከይዱ ዝሰኣላ ሚሊታሪ ብምባል ሓንቲ ቪድዮ እዚኣ ናይ መወዳእታ ዘርጊሕዋ ማለት እዩ። ድሕሪ እዛ ቪድዮ ምዝርግሑ ከዓኒ ንክልተ ወርሒ ዝኣክል ዝኾነ ይኹን ቪድዮ ኣይዘርጋሕን ማለት እዩ፣ ወይ ከዓኒ ቶታል ካብ ማስ ሜድያ ጠፊኡ ማለት እዩ። ድሕሪ እዚ ብዙሕ ሰብ ተዛሪቡሉ፣ ከምዚ ዶ ኮይኑ ይኸውን፣ ከምዚ ዶ ኮይኑ፣ ሰብ ነናቱ ግምት ክህብ ፀኒሑ ማለት እዩ። ድሕሪኡ ድሕሪ ክልተ ወርሒ ከዓኒ ኣብ ጁላይ 1 ማለት እዩ፣ ኣብ ጁላይ 1 ኣንድሪው ዶውሰን ሞይቱ ብምባል ኣብ ሓደ ዓቢ ጋዜጣ ናይ ካናዳ ተዘርጊሑ ማለት እዩ። እዚ ከዓኒ ንብዙሓት ሰባት ኣማውትኡ ምስጢር ኮይንዎም ከይኣክል ክሳብ ሕጂ ዝኾነ ይኹን መርመራ ከም ዘይተገበረሉ፣ ድሕርቲ ሞቱ ምግላጹ ዝኾነ ይኹን መርመራ ከም ዘይተገበረሉ እዩ ዝግለጽ ማለት እዩ። ስለዚ ጋይስ ከም ዝረኣኹሞ ናይ ሎማዓንቲ ቪድዮ ዝመስል ነይሩ። ሓደሽቲ ድሕሪ ኮይንኩም ሳብስክራይብ ከይትርስዑ። ሳብ ኔክስት መደብ ንራኸብ። ሰላም።